ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሓሙስ 8 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣምባሳደር ፍስሓጽዮን ጴጥሮስ ንኤርትራውያን ነበርቲ ሽወደናዊት ከተማ ዮቶቦሪ ሰሚናር ኣካይዱ። ኣብ ንኡስ ዞባ ፎርቶ ሳዋ ባህሊ ዕቀባ ሃብቲ ገረብን እንስሳ ዘገዳምን ክድፍኣሉ መተሓሳሰቢ ቀሪቡ። ብደረጃ ሃገር ብሓደጋታት ትራፊክ ልዕሊ 42 ሚልዮን ናቕፋ ቁጠባዊ ክሳራ ወሪዱ። ፕሬዚደንት ትራምፕ ኣብ ዓመት 2027 ንወተሃደራዊ መዓላ ዘገልግል 1.5 ትሪልዮን ዶላር ክስላዕ ኣሚሙ። መንግስቲ ኢራን ቁጠባዊ ምትዕርራይ ብምጥላብ ዕግርግር ኣብ ልዕሊ ዘካይዱ ዘለዉ ሰልፈኛታት ስጉምቲ ከም ዝወስድ ኣጠንቂቑ። መንግስቲ ኣውስትሬልያ ብሰንኪ ክቱር ዋዒ ኣብ ሰፊሕ ክፋል ሃገሩ ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ። ኣብ ገስጋስ ሃገራዊ መደባት ልምዓትን ህሉው ኩነታት ዞባናን ዘተኮረ ሰሚናር ንኤርትራውያን ነበርቲ ሽወደናዊት ከተማ ዮቶቦሪ ተኻይዱ። ካብቲ ቦታ ዝበጽሐና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር። ኣምባሳደር ኤርትራ ኣብ ኢጣልያን ተንቀሳቓሲ ኣምባሳደር ኣብ ሽወደንን ኣምባሳደር ፍስሓጽዮን ጴጥሮስ ንኤርትራውያን ነበርቲ ከተማ ዮቶቦሪ ኣብ ገስጋስ ሃገራዊ መደባት ልምዓትን ህሉው ኩነታት ዞባናን ዘተኮረ ሰሚናር ኣካይዱ። ብምኽንያት ሓድሽ ዓመትን በዓላት ልደትን ንመላእ ህዝቢ ኤርትራ ኣብ ውሽጥን ወጻእን ዮሃንኡ ዝገለጸ ኣምባሳደር ፍስሓጽዮን፣ ኣብ 2026 ኣተኩሮ ብዛዕባ ዝግበረሎም መዳያት ስራሕ ሰፊሕ መብርሂ ሂቡ። ንተራ ስድራ ቤታት፣ ሃገራውያን ውዳቤታትን ማሕበረ ኮማትን ኣብ ምውርራስ ታሪኽ፣ ባህልን ክብርታትን ብምጥቃስ፣ ዓንድታት ውሕስነት ህላወናን ቀጻልነትን ስለ ዝኾኑ ብዕቱብ ክስርሓሎም ከም ዝግባእ ኣዘኻኺሩ። ውጽኢታዊ ስራሕ ንምዕማም፣ ስጥመት ክድልድልን ውዳቤታት ክሕይልን ብምዝኻር ድማ፣ ተልእኾታት ራብዓይ ግንባር ንምስማር ኣብ ዝሕግዝ መዳያት መግለጺ ሂቡ። ኣምባሳደር ፍስሓጽዮን ጴጥሮስ ኣብ መወዳእታ፣ ኤርትራ ንዓበይቲ ተጻብኦታት መኪታ፣ ልኡላውነታን ሰላማን ኣውሒሳ፣ ኣብ ክልተኣውን ሓባራውን ረብሓታት ጎረባብታ፣ ኣብ ዞባ ቀርኒ ኣፍሪቃ፣ ዞባ ቀይሕ ባሕርን ማእከላይ ምብራቕን ዕዉት ዲፕሎማስያዊ ንጥፈታት ተካይድ ከም ዘላን ፍረ ይህብ ከም ዘሎን ገሊጹ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲነቭያ ኣቶ መሓመድ ዓሊ መሓመድ ስዒድን ሓላፊ ቆንስላዊ ጉዳያት ኣቶ የማነ ገብረኪዳንን በብወገኖም ንመምርሕታት ቆንስላዊ ኣገልግሎትን ስሉጥ ንምርግጋጽ ዝካየድ ዘሎ ጻዕርን ዝምልከት መብርሂ ሂቦም። ተሳተፍቲ ብወገኖም ኣብ ሃገራዊ እምነቶም፣ ሓድነቶምን ትውፊታቶምን ጸኒዖም ውዳቤታቶም ብምሕያል ንዓወት ሃገራዊ መደባት ንቑሕ ተሳትፎን ኣበርክቶን ከም ዝገብሩ ደጊሞም ኣረጋጊጾም። ኣብ ንኡስ ዞባ ፎርቶ ሳዋ ዘሎ ባህሊ ዕቃበ ተፈጥራዊ ጸጋታት ኣብ ምስሳን ሃብቲ ገረብን እንስሳ ዘገዳምን ዓብዪ ኣበርክቶ ይገብር ብምህላው ብዝለዓለ ክድፍኣሉ ሞያውያን ኣተሓሳሲቦም። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣቶ ወልደንስእ ተስፈ፣ ሳላቲ ሃብቲ ገረብ ናይ ምዕቃብ ባህልን ልምድን ዓበይቲ መበቆላውያን ኣግራብ ክዕቀቡ፣ ጠፊኦም ዝነበሩ እንስሳ ዘገዳም ድማ ክቀላቐሉን ከም ዝበቕዑ ብምጥቃስ፣ ነቲ ብበዓል ስልጣን ኣግራብን እንስሳ ዘገዳምን ዝካየድ ዘሎ ቁጽጽራዊ ስራሕ ድርዒ ከም ዝኾነ ኣረዲኡ። ኣብ ገማግም ሩባታት ሳዋ፣ ዋካይ፣ ኣሸዳ፣ ሃዋሻይ፣ ተጎርባን ካልኦትን ዝርከቡ መበቆላውያን ኣግራብ፣ ሳላ ዝተዓቀቡ ምንጪ መግብን መዕቆብን እንስሳ ዘገዳም ዘቤትን ኮይኖም ምህላዎም ዝጠቐሰ ኣቶ ወልደትንሳኤ፣ ነቲ ዘሎ ኩነታት ንምድንፋዕ ኣብ ዓመት 2026 ኣብ ከባቢ ተጎርባ ሕሩም ሕዛእቲ ክምስረት ምዃኑ ገሊጹ። ኣባል ቁጽጽር ሃብቲ ገረብን እንስሳ ዘገዳምን መንእሰይ ወደብ ሃብታይ ብወገኑ፣ ምስ ምስሳን ሃብቲ ገረብ ተሰዲዶም ዝነበሩ እንስሳታት ዘገዳም እውን ናብ ንቡር ይምለሱ ምህላዎም ብምሕባር፣ ዕቃበ ኣግራብን እንስሳ ዘገዳምን ንዝተወሰኑ ኣካላት ሕብረተሰብን መንግስትን ጥራይ ዝግደፍ ዕማም ስለ ዘይኮነ፣ ነበርቲ ባህሎምን ልምዶምን ክቕጽልዎ ጸዊዑ። ብደረጃ ሃገር ኣብ ዝሓለፈ ዓመት ብዘጋጠመ ሓደጋታት ትራፊክ ልዕሊ 42 ሚልዮን ናቕፋ ቁጠባዊ ክሳራ ወሪዱ። ጋዜጠኛ ሳሙኤል ሃብተ ሚካኤል ሰነዳት ፖሊስ ትራፊክ ኤርትራ ተወኪሱ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ብደረጃ ሃገር ካብ 1 ሕዳር 2024 ክሳብ 30 ሕዳር 2025 ብዝተፈጸመ ልዕሊ 4000 ሓደጋታት ትራፊክ፣ 129 ሞት፣ ልዕሊ 42 ሚልዮን ናቕፋ ድማ ቁጠባዊ ክሳራ ከም እተመዝገበ ካብ ማእከላይ ቤት ጽሕፈት ፖሊስ ትራፊክ ኤርትራ ዝተረኽበ ሓበሬታ ኣነጺሩ። ኣብዚ ዝተጠቕሰ ናይ ግዜ መቐን ብዘጋጠመ 4056 ሓደጋታት፣ 679 ዜጋታት ከቢድ፣ 1285 ድማ ቀሊል መቑሰልቲ ከም ዝወረዶም እውን ተፈሊጡ ኣሎ። ብመሰረት እቲ ሓበሬታ፣ ኣብ ዞባ ማእከል ብዝተፈጸመ ልዕሊ 2500 ሓደጋታት ትራፊክ፣ 30 ዜጋታት ክሞቱ ከለዉ፣ ልዕሊ 16 ሚልዮን ናቕፋ ክሳራ ከም ዝሰዓበ፣ ኣብ ዞባ ጋሽ ባርካ ህይወት 49 ዜጋታት ዝቐዘፈን ናይ ልዕሊ 5.5 ሚልዮን ናቕፋ ክሳራ ዘውረደን 410 ሓደጋታት ከም ዘጋጠመ፣ ኣብ ዞባ ደቡብ ብዝተፈጸመ 366 ሓደጋታት ድማ 25 ዜጋታት ከም ዝሞቱን ልዕሊ 8.3 ሚልዮን ናቕፋ ክሳራ ከም እተመዝገበን ክፍለጥ ተኻኢሉ ኣሎ። ብተወሳኺ፣ ኣብ ዞባ ሰሜናዊ ቀይሕ ባሕሪ ዘጋጠመ 355 ሓደጋታት፣ ሞት 14 ዜጋታትን ናይ ልዕሊ 7.4 ሚልዮን ናቕፋ ክሳራን ከም ዘኸተለ፣ ኣብ ዞባ ዓንሰባ ብዝተኸስተ 304 ሓደጋታት፣ 10 ዜጋታት ክሞቱ ከለዉ፣ ናይ ልዕሊ 3.6 ሚልዮን ናቕፋ ክሳራ ከም ዘስዓበ፣ ኣብ ዞባ ደቡባዊ ቀይሕ ባሕሪ ብዝተፈጸመ 29 ሓደጋታት ድማ፣ ህይወት ሓደ ሰብ ክሓልፍ ከሎ፣ ናይ ልዕሊ 600,000 ናቕፋ ክሳራ ከም ዝተሰነደ ኣረዲኡ። ኣብ ዝተጠቕሳ 394 መዓልታት ዝተመዝገበ ብዝሒ ሓደጋታት ብክሊ ዕድመ ክርአ እንከሎ፣ እቲ 2216 ማለት ኣስታት 55 ሚእታዊት ካብ 19 ክሳብ 44 ብዘለዉ ከም ዝተፈጸመ እቲ ጸብጻብ የነጽር። ብደረጃ ጾታ እቲ 3990 ማለት 98.4 ሚእታዊት ብደቂ ተባዕትዮ ዝተፈጸመ እዩ። ቀንዲ ጠንቂ ናይቲ ሓደጋታት ቀዳምነት ዘይምሃብ፣ ሓደገኛ ኣመራርሓ፣ ርሕቀትካ ዘይምሕላው፣ ብዘይ ኣገባብ ንድሕሪት ምምላስ፣ መስመርካ ዘይምሓዝን ንኣጋር ቀዳምነት ዘይምሃብን ከም ዘጠቓልል እቲ ጸብጻብ የመልክት። ኣብ ንኡስ ዞባ ሞልቂ ንጥፈታት ምዕቃብ ሓመድን ማይን ብዝለዓለ ክስርሓሉ ኣመሓዳርቲ ናይቲ ንኡስ ዞባ ኣቶ ዘርኣይ በርሀ ምስ ኣመሓደርቲ ከባቢ ኣብ ዝገበሮ ርክብ ኣተሓሳሲቦም። ቅርጺ መሬት ናይቲ ዞባ ጎቦታት ዝዓብለሎ ብምዃኑ፣ ንፍግረ መሬት ዝተቓልዐን ንዘመናዊ ኣገባብ ማሕረስ ዘይምቹእን ምዃኑ ብምጥቃስ፣ ኣመሓደርቲ ከባቢ ነቀማምጣ ከባቢኦም ኣብ ግምት ዘእተወን ብሞያውያን ዝምእከልን ንጥፈታት ፍወሳ መሬት ከካይዱ ኣዘኻኺሮም። ንተራ ኮም ኣብ ምምላእ ሕጽረታት ትካላት ማሕበራዊ ኣገልግሎት ዘመጎሰ ኣቶ ዘርኣይ፣ ምዕቃብ ሓመድን ማይን ኣብ ምርጋእ ኣከባብን ምድንፋዕ ሕርሻዊ ምህርትን ዘለዎ ረብሓ ርዱእ ስለ ዝኾነ ቀዳምነት ክወሃቦ ከም ዝግባእ ገሊጾም። ኣካያዲ ስራሕ ምምሕዳር ንኡስ ዞባ ሞልቂ ኣቶ ህንጻ ወልዱ ብወገኑ፣ ምስራሕ ተወሰኽቲ መምሃሪ ክፍልታት፣ ቀጽሪ መቓብር ሓርበኛታት፣ ምእካብ ምህርቲ ጽጉማት ስድራ ቤታትን ስድራ ስዉኣትን፣ ከምኡውን ምእዋጅ ናጻ ካብ ክሽቦ ደቂ ኣንስትዮ ዝኣመሰለ ንጥፈታት ብምትሕብባር ኮም ከም እተሰላሰለ ብምጥቃስ፣ ተራን ኣበርክቶን ኣመሓደርቲ ከባቢ ከም ዝነበረ ኣብሪሆም። ተሳተፍቲ ኣብ ዝገበርዎ ዘተ፣ ሸፈነ ቀረብ ስተ ማይ ክሰፍሕ፣ ጸገም ኣገልግሎት መጓዓዝያ ፍታሕ ክናደየሉ፣ ከምኡውን ቤት ጽሕፈት ኣታዊ ውሽጢ ሃገር ክኽፈት ዝብል ርእይቶታት ኣቕሪቦም። ዝስዕብ ዜናታት ሃገራት ወጻኢ። ክቡራትን ክቡራንን፣ ንምክትታልኩም ደጊመ ብኽብሪ ዕድመኩም። ፕሬዚደንት ዶናልድ ትራምፕ ኣብ ዓመት 2027 ንወተሃደራዊ መዓላ ዘገልግል 1.5 ትሪልዮን ዶላር ክስላዕ እማመ ኣቕሪቦም። እቲ ባጀት እንተጸዲቑ፣ ኣሜሪካ ኣቐዲማ ኣብ ሓደ ዓመት ነቲ ጽላት ካብ ዝሰላዓቶ መጠን ገንዘብ እቲ ዝዓበየ ከኣ ክኸውን እዩ። እቲ መደብ ኣሜሪካ ድልዱልን ዘተኣማምንን ወተሃደራዊ ዓቕሚ ክትውንን ዝዓለመ ምዃኑ ፕሬዚደንት ትራምፕ ሓቢሩ ኣሎ። ይኹን እምበር፣ እቲ እማመ ካልኦት ሃገራት ተመሳሳሊ ስጉምቲ ክወስዳ ዝደፋፍእ ብምዃኑ፣ ጠንቂ ቅልውላው ክኸውን ከም ዝኽእል ወተሃደራውያን ክኢላታት የጠንቅቑ። ኣሜሪካ ንዓመተ 2026 ዝውዕል 901 ቢልዮን ዶላር ወተሃደራዊ ባጀት ከም ዝሰልዐት ጸብጻባት የረድኡ። መንግስቲ ኢራን ቁጠባዊ ምትዕርራይ ብምጥላብ ዕግርግር ኣብ ልዕሊ ዘካይዱ ዘለዉ ሰልፈኛታት ተሪር ስጉምቲ ከም ዝወስድ ኣጠንቂቖም። እዚ ዝግለጽ ዘሎ እቲ ንኽልተ ሳምንታት ዝቐጸለ ዕግርግርን ህዝባዊ ናዕብን ኣብ ልዕሊ 110 ከተማታት ድሕሪ ምስፍሑ እዮም። እቲ ናዕቢ ኢድ ግዳማውያን ሓይልታት ከም ዘለዎ ዝወቐሰ መንግስቲ ኢራን፣ ሰልፈኛታት ጉዳያቶም ብልዝብ ክፈትሑ፣ እዚ ምስ ዘይከውን ግና ኣብ ልዕሊኦም ኣድላይ ስጉምቲ ክወስድ ምዃኑ ኣፍሊጡ ኣሎ። በቲ ን12 መዓልታት ዝቐጸለ ናዕብን ዕግርግርን ብውሕዱ 36 ሰልፈኛታትን ኣባላት ፖሊስን ከም ዝተቐትሉን ኣማኢት ካልኦት ከም ዝቖሰሉን ማዕከናት ዜና ኣቃሊሐን። ሓይልታት ጸጥታን ፖሊስን ብዘካይድዎ ዘለዉ ስርሒት ድማ ልዕሊ 2200 ናዕበኛታት ኣብ ትሕቲ ቀይዲ ከም ዝኣተዉ ተፈሊጡ ኣሎ። እቲ ክስተት ኣብ ዓመት 2022 ኣብታ ሃገር ድሕሪ ዘጋጠመ ተመሳሳሊ ተርእዮ ዝሓየለ ምዃኑ እዮም ጸብጻባት ዘረድኡ። ኣብቲ ቅድሚ 3 ዓመታት ዝተኸስተ ህዝባዊ ናዕቢ 550 ሰባት ከም ተቐትሉን ልዕሊ 20,000 ኣብ ትሕቲ ቀይዲ ከም ዝኣተዉን ዝዝከር እዩ። መንግስቲ ኣውስትሬልያ ብሰንኪ ክቱር ዋዒ ኣብ ሰፊሕ ክፋል ሃገሩ ዝለዓለ ናይ መጠንቀቕታ ኣዋጅ ኣመሓላሊፎም። እቲ መንግስቲ ነዚ ስጉምቲ ዝወሰደ ኣብ ገለ ክፋል ሃገሩ መጠን ዋዒ 49 ዲግሪ ሴንቲግሬድ ከም ዝበጽሐ ብምጥቃስ እዩ። ከም ኣካል እቲ ኣዋጅ ከኣ ክስዕብ ዝኽእል ክሳራታት ንምግታእ ልዕሊ 450 ኣብያተ ትምህርትን ካልኦት ትካላት መንግስትን ንጥፈታተን ንግዚኡ ክውንዝፋ ተወሲኑ ኣሎ። እቲ ኩነታት ኣየር ድሕሪ 2019 ኣብታ ሃገር ካብ ዘጋጠመ ተመሳሳሊ ክስተት እቲ ዝለዓለ ምዃኑ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ብሰንኪ እቲ ክቱር ዋዒ ሓደጋታት ባርዕ መሮር ክስዕብ ከም ዝኽእል ሰብ መዚ ኣውስትሬልያ ብኣግኡ ኣጠንቂቖም ኣለዉ። ኣብ ጠፈራዊ ጽላት ብተዛማዲ እወታዊ ገስጋስ እተመዝግብ ዘላ ህንዲ፣ ኣብ ትሑት ጽፍሒ ህዋ ንጥፈታታ እተሰላስል ሳተላይት ብዓወት ከም ዝወንጨፈት ሓቢራ። እዛ ኣብ ምምዕባል መራኸቢታት እትነጥፍ ሳተላይት፣ ሃገሩ ኣብ ዝሓለፈ ወርሒ ታሕሳስ ካብ ዝወንጨፈታ ሳተላይት ብኽብደታ ኣብ ካልኣይ ደረጃ ከም እትስራዕ ማእከል ምርምር ጠፈር ህንዲ ገሊጹ ኣሎ። እቲ ተልእኾ ኣብ ምድንፋዕ ስርዓተ መራኸቢታት እወታዊ ተራ ከም ዝህልዎ ከኣ እቲ ማእከል ሓቢሩ ኣሎ። ህንዲ ከም ኣካል እቲ ጽላት ጠፈር ንምምዕባል እተካይዶ ዘላ ጻዕሪ፣ ኣብ ዝመጽእ ቀረባ ዓመታት ናይ ገዛእ ርእሳ መደበር ክትድኩን መዲባ ከም ዘላ እያ እትሕብር። ኣሜሪካ ትማሊ 7 ጥሪ ባንዴራ ሩስያ ንዝሰቐለት ናይ ነዳዲ መርከብ ኣብ ሰሜናዊ ኣትላንቲክ ከም ዝሓዘት ኣፍሊጣ። እቲ ስርሒት ብሓለዋ ባሕሪ ኣሜሪካን ምትሕብባር ብሪጣንያን ከም ዝተኻየደ እዩ ዝግለጽ ዘሎ። እታ መርከብ ንእገዳ ኣሜሪካ ብምጥሓሳ ካብ ፌደራላዊ ቤት ፍርዲ እታ ሃገር ብዝቐረበ ትእዛዝ ኣብ ትሕቲ ቀይዲ ከም ዝወዓለት ሰራዊት ኣሜሪካ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ ኣሎ። መንግስቲ ሩስያ ኣብ ዘውጽኦ መግለጺ ከኣ፣ እቲ ስጉምቲ ንኣህጉራዊ ሕጊ ባሕሪ ዝጥሕስ ምዃኑ ብምግላጽ፣ ብትሪ ድሕሪ ምኹናን ናብታ መርከብ ዝነበሩ ዜጋታቱ ብቕልጡፍ ክልቀቑ ሓቲቱ ኣሎ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ተመሳሳሊ መዓልቲ ምስ ቬኔዙዌላ ምትእስሳር ከም ዘለዋ ንዝገለጸታ ናይ ነዳዲ መርከብ ኣብ ባሕሪ ካሪብያን ከም ዝሓዘታ ኣፍሊጣ። እታ መርከብ ካብ 1.8 ክሳብ 2 ሚልዮን በርሚል ነዳዲ ጽዒና ከም ዝነበረት እዩ ዝቃላሕ ዘሎ። ኣሜሪካ ወርሒ ታሕሳስ 2025 ነዳዲ ዝጸዓና ክልተ መራክብ ቬኔዙዌላ ኣብ ትሕቲ ቀይዲ ከም ዘእተወተን ኣይርሳዕን። እስራኤልን ሶርያን ስለያዊ ሓበሬታ ንምልውዋጥን ግጭት ንምንካይን ዝሕግዝ ሓባራዊ ናይ ርክብ መስመር ንምኽፋት ተሰማሚዐን። ክልቲኣተን ሃገራት ኣብዚ ስምምዕ ዝበጽሓ ብመንጎኝነት ኣሜሪካ ኣብ ከተማ ፓሪስ ኣብ ዘካየድኦ ናይ ክልተ መዓልታት ጽዑቕ ዝርርብ እዩ። እቲ ዘተ ኣብ ምኽባር ልኡላውነትን ርግኣትን ሶርያ፣ ከምኡውን ኣብ ጸጥታዊ ድሕነት እስራኤል ዘተኮረ እዩ ነይሩ። ኣብቲ ኣጋጣሚ ክልቲኣተን ሃገራት ዘላቒ ሰላምን ጸጥታን ንምርግጋጽ ክጽዕራ ዘለወን መብጽዓ ደጊመን ኣረጋጊጸን። ብዘይካዚ ኣብ ከም ጸዓት ሕርሻን ሕክምናን ዝኣመሰለ ዓውድታት ምትሕብባር ንምክያድን ንግዳዊ ዕድላት ንምድህሳስን ክሰርሓ ኣብ ምርድዳእ በጺሐን። ኣካል ልኡላዊ መሬት ሶርያ ንዝኾነ ኣኽራን ጎላን ካብ 1967 ብውግእ ተቖጻጺራ ዘላ እስራኤል፣ ምስ ምጅማር 2025 ኣብ ሶርያ ተወሳኺ ወተሃደራዊ ኣሃዱ ከም ዘዋፈረት ዝፍለጥ እዩ። እቲ ወተሃደራዊ ወፍሪ ነቲ ኣብ ሶርያ ተፈጢሩ ዘሎ ቅልውላው መሊሱ የኽሮ ከም ዘሎ ናይ ቀረባ ተዓዘብቲ ይሕብሩ። ፕሬዚደንት ዶናልድ ትራምፕ ኣሜሪካ ካብ 66 ኣህጉራውያን ትካላትን ውዕላትን ክትስሕብ ወሲኖም። እተን ኣህጉራውያን ትካላት ብዝተኻየደለን ገምጋም ንረብሓታትን ልኡላውነትን ኣሜሪካ ዝጻረራ ኮይነን ከም ዝጸንሓ ዝጠቐሰ ፕሬዚደንት ትራምፕ፣ እቲ ውሳነ ብቕጽበት ተግባራዊ ከም ዝኸውን ኣፍሊጡ ኣሎ። ብመሰረት እቲ ውሳነ ኸኣ ኣሜሪካ ኣብተን ኣህጉራውያን ትካላት ተሳትፎኣ ከም እተቋርጽን ክትገብሮ ዝጸንሐት ምወላ ደው ከም እተብሎን ፕሬዚደንት ትራምፕ ብተወሳኺ ገሊጾም። እዚ ናይ ምስሓብ ስጉምቲ ን31 ትካላት ሕቡራት ሃገራት ከም ዘጠቓልል ተሓቢሩ ኣሎ። ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ብወገኑ፣ ነተን ኣህጉራውያን ትካላት ጥቕሚ ኣልቦን ኣባኸንትን ክብል ብምግላጽ፣ እቲ ስጉምቲ ኣብ ካልኦት ትካላት እውን ይቕጽል ከም ዘሎ ኣፍሊጡ። ምምሕዳር ፕሬዚደንት ዶናልድ ትራምፕ ኣቐዲሙ እውን ካብ ውድብ ጥዕና ዓለም፣ ባይቶ ሰብኣዊ መሰላት ሕቡራት ሃገራት፣ ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኔስኮን ክሊማዊ ስምምዕ ፓሪስን ከም ዝሰሓበ ዝዝከር እዩ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣምባሳደር ፍስሓጽዮን ጴጥሮስ ንኤርትራውያን ነበርቲ ሽወደናዊት ከተማ ዮቶበሪ ሰሚናር ኣካይዱ። ኣብ ንኡስ ዞባ ፎርቶ ሳዋ ባህሊ ዕቃበ ሃብቲ ገረብን እንስሳ ዘገዳምን ክድፍኣሉ መተሓሳሰቢ ቀሪቡ። ደረጃ ሃገር ብሓደጋታት ትራፊክ ልዕሊ 42 ሚልዮን ናቕፋ ቁጠባዊ ክሳራ ወሪዱ። ፕሬዚደንት ትራምፕ ኣብ ዓመት 2027 ንወተሃደራዊ መዓላ ዘገልግል 1.5 ትሪልዮን ዶላር ክስላዕ ኣሚሙ። መንግስቲ ኢራን ቁጠባዊ ምትዕርራይ ብምጥላብ ዕግርግር ኣብ ልዕሊ ዘካይዱ ዘለዉ ሰልፈኛታት ስጉምቲ ከም ዝወስድ ኣጠንቂቑ። መንግስቲ ኣውስትሬልያ ብሰንኪ ክቱር ዋዒ ኣብ ሰፊሕ ክፋል ሃገሩ ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ። ክቡራትን ክቡራንን፣ ነሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።